ዝኸበርኩም ሰማዕትና፣ ንሎሚ ዓርቢ ንግሆ ዝተዳለወ ዜና እንሆ፣ በርእስታቱ ክንፍልም። ባይቶ ዞባ ደቡብ መበል 18 ስሩዕ ኣኼብኡ ኣቃኒዑ። ኣብ ምምሕዳራት ከባቢ ለዓይተንን ማይ ሓባርን ኣድማዒ ንጥፈታት ከባብያዊ ጽሬት ተሰላሲሉ። ኢራን ብውሽጣዊ ዓቕማ ዘማዕበለቶ ሮኬት ተጠቒማ ክልተ ሳተላይታት ክትውንጭፍ ወጢና። ኣብ ኬንያ ልዕሊ 90 ኣግማል ብጅምላ ሞይተን። ዝርዝራት ዜና። ባይቶ ዞባ ደቡብ መበል 18 ስሩዕ ኣኼብኡ ብቕድሚ ትማሊ 9 ጥሪ ኣብ ከተማ መንደፈራ ኣቃኒዑ። ኣቦ ወንበር ባይቶ መምህር ወልዳይ ገብረ ኣብ ዘስምዖ መደረ፣ ንኣትዎ ዘለና መድረኽ ንነፍሲ ወከፍ ዜጋ ረዚን ሓላፍነት ዘሰክም ስለ ዝኾነ፣ ኩሉ ኣኣብ ዝተዋፈሮ ንጥፈትን ዓውድን ብጽፈት ክሰርሕን ከበርክትን ከም ዝግባእ ኣብሪሁ። ሰላም መሰረት ልምዓትን ዕቤትን እዩ ዝበለ መምህር ወልዳይ፣ ኣብ ዝሓለፈ ዓመታት ብሰንኪ ዝነበረ ናይ ኣይሰላም ኣይኲናት ሃዋህው ተዓንቂጹ ዝጸንሐ መደባት ብኣድማዕነት ንምትግባርን ራኢና ንምስማርን ንዘለዉ ብድሆታት ከም ዕድላት ተጠቒምና ዓጸፋ ምስራሕ ከም ዝግባእ ኣስሚሩሉ። ኣብቲ ኣጋጣሚ ሓለፍቲ ጨናፍርን ክፍልታትን ምምሕዳር ዞባ ደቡብ ኣብ ዝሓለፈ ዓመት በብጽላቱ ዝተተግበሩን ዘይተተግበሩን መደባት ብመንጽር ዝነበሩ ብልጫታትን ሕጽረታትን ብምግምጋም፣ ኣብዚ ዓመት እዚ ክትግበር ዝተወጠነ መደባት ከከም ቀዳምነታቱ ዘርዚሮም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ መዛዘሚ ቃል፣ ዘለናዮ መድረኽ ኣብ ኩሉ መዳይ ዝያዳ ጻዕርን ትኩርነትን ስለ ዝሓትት፣ ኣባላት ባይቶ መሪሕ ተረኦም ክጻወቱ ኣዘኻኺሩ። ደቂ ኣንስትዮ ምምሃር ሕብረተሰብ ምምሃር እዩ ዝበለ ኣቶ ኤፍሬም፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርትን ስራሕን ንምዕዛዝ ቀዳምነት ተዋሂቡ ክስራሓሉ፣ ብመሰረት ብሚኒስትርታት ዞባዊ ምምሕዳርን ፍትሕን ዝወጸ ሕጋጋት ውዕል ክራይ፣ ኣብ መንጎ ኣካራይን ተኻራይን ዝረአ ምስሕሓባት ንምውጋድ ዝካየድ ጻዕሪ ክሕይል፣ ቤት ትምህርቲ ሓረስቶት ኣብ ግራት ሓረስታይ ኣብ ዝሓጸረ እዋን ንምጅማር ብንጥፈት ክስራሕ ኣብ ዝብሉ ዛዕባታት ሰፊሕ መብርሂ ሂቡ። ኣብ መወዳእታ፣ ባይቶ ዞባ ደቡብ ኮም ዝሰረቱ መደባት ከባብያዊ ጽሬት ክድፍኣሉ፣ ተጠቃምነት መጎጎ ኣድሓነት ብሰፊሑ ክተኣታቶ፣ ኣብ ትካላት ጥዕና መጸበዪ ነብሰ ጾራት ዘይብለን ክስራሓለን፣ ብዝተፈላለየ ምኽንያት ኣብ መኣዲ ትምህርቲ ዘየለዉ ቆልዑን መንእሰያትን ኣብ ትምህርቲ ዝሳተፍሉ ኩነታት ክፍጠር፣ ንጥፈታት ምዕቃብ ማይን ሓመድን ብዝለዓለ ደረጃ ክቕጽል ዝብሉን ካልኦትን ውሳኔታትን ለበዋታትን ኣሕሊፉ። ኣብ ምምሕዳራት ከባቢ ለዓይቴንን ማይ ሓባርን ኮም ዝሰረቱ ከባብያዊ ጽሬት ብምርግጋጽ፣ ተመሓላለፍቲ ሕማማት ንምክልኻል ኣድማዒ ንጥፈታት ተሰላሲሉ። እቲ ዝተዓመ ስራሕ ኣካል ናይቲ ተጠቃምነት ዓይኒ ምድሪ ንምስፋሕ በብከባቢኡ ዝካየድ ዘሎ መደባት ከም ዝኾነ ሜዲካል ዳይሬክተር ዞባዊ መወከሲ ሆስፒታል ጊንዳዕ ዶክተር ኣብርሃም ኣማኑኤል ገሊጹ። ኮም ዝመርሖ ከባብያዊ ጽሬት ብሃገር ደረጃ ኣብ 2008 ከም ዝጀመረ እንተኾነ ግን፣ ትግባሪኡ ብዝተፈላለየ ምኽንያት ተደናጒዩ ምጽንሑ ዝሓበረ ዶክተር ኣብርሃም፣ ዓይኒ ምድሪ ዘይምጥቃም ጠንቂ ዝተፈላለዩ ተመሓላለፍቲ ሕማማት ስለ ዝኾነ፣ ሕብረተሰብ ከባብያዊ ንጽህና ከዘውትር፣ ከምኡውን ተርእዮ ዓሶ ንምውጋድ ብቐጻሊ ናምስያ ክጥቀም ኣዘኻኺሩ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሃ ብግዲኡ፣ ንጹህ ከባቢ መሰረት ጥዑይ ሕብረተሰብ ምዃኑ ጠቒሱ፣ ምምሕዳራት ከባቢ ለዓይተንን ማይ ሓባርን ንዝወሰድኦ ተበግሶ ካልኦት ዓድታት ክስዕብኦ ጸዊዑ። ኣብ ሚኒስትሪ ጥዕና ሓላፊ ከባብያዊ ጥዕና ዶክተር ዘሙይ ኣለሙ ድማ፣ ኣብ ዓወት ናይቲ መደብ ዓቢ ኣበርክቶ ንዝገበሩ ኣመሓደርቲ ከባቢ ወረቐት ምስክር ዓዲሉ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራን ብውሽጣዊ ዓቕማ ከም ዘማዕበለቶ ዝተገልጸ ሮኬት ተጠቒማ ክልተ ሳተላይታት ናብ ጠፈር ክትውንጭፍ ምዃና ሓቢራ። ዕላማ ናይዚ ኣብ ቀረባ ሳምንታት ከም ዝትግበር ዝተገልጸ ተልእኾ እንታይ ምዃኑ እኳ እንተዘይተነጸረ፣ ዓቕሚ ምክልኻል ኢራን ከም ዘደፍዕ ግን ፕረዚደንት ሓሰን ሮሓኒ ትማሊ 10 ጥሪ ገሊጹ። በዚ ድማ እተን ሳተላይታት ኣብ ወተሃደራዊ መዳይ ዝነጥፋ ክኾና ከም ዝኽእላ ክኢላታት ይእምቱ። ሚኒስትሪ ምክልኻል ኢራን ሃገሩ ኣብ ውሽጢ 5 ኣዋርሕ ኣብ ዝተፈላለየ መዳይ ዝነጥፋ ሰለስተ ሳተላይታት ክትውንጭፍ መደብ ከም ዘለዋ ኣብ ወርሒ ሕዳር 2018 ምሕባሩ ጸብጻባት ይገልጹ። ኢራን ኒውክለሳዊ መደባታ ንምምዕባል ብሰፊሑ ትሰርሕ ከም ዘላ ዝገልጹ ክኢላታት፣ እተን ንኽውንጨፋ ተቐሪበን ዘለዋ ሳተላይታት ነቲ መደብ ንቕድሚት ዝደፍኣ ከም ዝኾና ኣሚቶም ኣለዉ። ምስ ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ዘይተቓደወት ኢራን፣ ወተሃደራዊ ዓቕማ ንምጉልባት ትሰርሕ ከም ዘላ ክትገልጽ ጸኒሓ እያ። ኣብ ሰሜናዊ ሸነኽ ኬንያ ዝተበከለ ማይ ሰትየን ክኾና ከም ዝኽእላ ዝተገልጻ ልዕሊ 90 ኣግማል ብጅምላ ምሟተን ኣብቲ ከባቢ ሻቕሎት ፈጢሩ። ጠንቂ ሞተን ኣብ ማሕበረ ቁጠባዊ ህይወት ህዝቢ እቲ ከባቢ ኣገዳሲ ተራ ዝጻወታ እንስሳታት ንምንጻር ጽዑቕ መርመራ ይካየድ ከም ዘሎ ተገሊጹ። ነበርቲ ናይቲ ከባቢ እተን ኣግማል ዝሰትያሉ ሩባ ጥሪት ከይጥቀማሉ ክልኩል ምንባሩ እዮም ዝሕብሩ። ኣብቲ ሃገር ከምዚ ዓይነት ሞት ኣግማል ከጋጥም ናይ ፈለማ ተርእዮ ምዃኑ ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ባይቶ ዞባ ደቡብ መበል 18 ስሩዕ ኣኼብኡ ኣቃኒዑ። ኣብ ምምሕዳራት ከባቢ ለዓይተንን ማይ ሓባርን ኣድማዒ ንጥፈታት ከባብያዊ ጽሬት ተሰላሲሉ። ኢራን ብውሽጣዊ ዓቕማ ዘማዕበለቶ ሮኬት ተጠቒማ ክልተ ሳተላይታት ክትውንጭፍ ወጢና። ኣብ ኬንያ ልዕሊ 90 ኣግማል ብጅምላ ሞይተን። ዜና ኣብዚ ይፍጸም።